መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓ ብዛዕባ እቲ ወርክሾፕ እየ ክነግረኩም ዝደሊ። መሊሰ በርከ ሕቶታት መፂኒ ኣሎ። እቲ ወርክሾፕ ከምቲ ዝበልኮ ዕለት 22 ወርሒ 10፣ እዚኣ ትመፅእ ዘላ ሰንበት እዩ። ኣብኡ ከዓ ንኩሉ ሰብ ክሳተፍ ይኽእል እዩ። ሕቶ ዘለዎ በዚአን በብዓይነቱ ኣርእስቲ ዝነገርኩኹም፣ ስድራ ቤት ጥርናፈ ድዩ፣ ፀገም ናይ ወረቐት ዘለዎ ድዩ፣ ካልእ ኸኒ ያ ገበን ዘለዎ ወረቐቱ ብሰንኪ ገበን ዝተባላሸወ እዚኢታት ሽዕኡ፣ ክስታይ ክተቕርብዎ ትኽእሉ። እቲ ሕቶታት ዘለኩም ከዓኒ፣ ብሜሰንጀር ኢኹም ትሰዱለይ። ንኣብነት ሓሙሽተ ሕቶ እንድሕር ኣለካ ኩሉ ክንምልሶ ንኽእል ንኸውን ኢና፣ ወይ ድማ ኣርባዕተ ጥራይ ክንምልስ ንኸውን ኢና። ከከም በርከቲኣ ጠበቓ ኢላትኒ እያ ካብ ብሕጂ፣ ገሊኡ ሕቶታት ኣብ ከምዚ ኦንላይን፣ ክስታይ ኦንላይን፣ ብዙም ዲና ብገሌና ንገብሮ፣ ክትምልሶስ ይኸብዳ ይኸውን ወይ ካልእ ሕቶ ይህልዋ ኸውን። ግን ብዝከኣል መጠን እቲ ዝሓተትኩምኒ ኩሉ ከም ዝምለስ ክፍትን እየ ማለት እዩ። እንድሕር ዘይተመለሰ ከዓኒ ያ ስለምንታይ ዘይመለስናዮ ኢለ ከማን በብሓደ እቲኦም ዝኸፈልኩም ማለት እዩ፣ ክነግረኩም እየ ማለት እዩ። እቲ ሕቶታት ናትኩም ስኒ፣ ክንረዳዳእ ኢና ማለት እዩ። ወይ እንታይ ኢና ንገብር ኤክስትራ በይነይ ምስኣ ተራኺበ ሽዑ ባዕሉ ክነግረኩም ድየ መልሲ ክንሪኦ ኢና ማለት እዩ። እዚኢታት ልክዕ ክብለኩም ከቢድ እዩ። እዚ ግን ስለምንታይ ከምዚ ዲቴይል ዝብለኩም ዘለኹ፣ ምናልባት ሽዑ ኖኖ ሓንቲ ሕቶ ኣይመለስክለይን እሞ ስለምንታይ ከፊለ ገለ ከይትብሉኒ ስለ ዝፈራሕኩ እየ። እቲ ዋጋ 35 ኦይሮ እዩ። 35 ኦይሮ ክትከፍል ከለኻ ግን ሓደ ክትፈልጥ ዘለካ ናይ ኩሉ ኣርእስቲ እዩ። ናይ ኩሉ ኣርእስቲ ክትሓትት ትኽእል ኢኻ። ናትካ ሕቶ ጥራይ ይኹን። ንኣብነት ፋሚሊ ናትካ ክተምፅእ ደሊኻ፣ በቲ ከዓ ናይ ጀርመን ወረቐት ደሊኻ፣ ግን፣ ናይ 2 ዓመት ጥራይ ዘለካ፣ ሕጂ ከዓ ናይ ኡንብፍሪስትድ ክትገብሮ ደሊኻ። ኡንብፍሪስትድ ማለት ከዓኒ ፐርማነንት ስቴይ ማለት እዩ። እቲኦም ካብዚ ዓዲ ዘይኮንኩም፣ ማለት ንመዋእልካ ንኩሉ ግዜ ማለት እዩ፣ without limit። ሕጂ እዚ፣ እቲ ሕቶ ወይ ናይ ሓደ ኣርእስቲ ጥራይ ክኸውን ይኽእል እዩ፣ ናይ ጥርናፈ ስድራ ቤት ንኣብነት፣ ወይ ድማ ናይ ብዙሕ ኣርእስቲ እዚአን ዝበልኩኹም ኣርእስቲ ክኸውን ይኽእል እዩ። እዚኣ ቪድዮ ከዓኒ ኣብ ዩቲዩብ እየ ዝሰቕላ ድሓር። ሽዕኡ እስኻትኩም መሊስኩም ሼር ክትብሉለይ ተስፋ ይገብር። ፐርከ ኣብኡ ከዓኒ መሊሰ እቲ ኣካውንት ናምባ፣ ለጢፈ ኣለኹ። ፐርከ ኣነ እንታይ እየ ሓሲበ ነይረ ኣሕዋተይ፣ ኣብ ቴሌግራም ጥራይ ክልጥፎ። ፐርከ እቲ ናተይ ኣካውንት፣ እቲ ናተይ ሽመይ ገለ ኣብቲ ዩቲዩብ ክሪኦ ኣይደለኹን ነይረ። እሱ እዩ፣ ጃስት ሓደ ሓሳብ ነይሩ። ግን ኣነ ሕጂ እንታይ ክገብር እየ? ኣብቲ ዩቲዩብ ኣብቲ ኮመንት ክሓድገልኩም እየ። እሱ እዩ ዝቐለለ። ፐርከ ብዙሓት ካባኹም ቴሌግራም ኣብኒ ኣሎ። እስከ ጸሓፉለይ ኣብ ታሕቲ ከዓ ስለምንታይ እዩ ኣብይኩም ዘሎ። ፐርከ እዚኣ ቴሌግራም ብጣዕሚ ኣገዳሲት እያ። ነቲ መልእኽቲ ናተይ ቀልጢፈ ክሕልፍ። ፐርከ ገሊኡ ኣሎ፣ ግዜ፣ ቪድዮ ክሰርሓሉ ዘይክእል ግን ኣገዳሲ ብዙሕ ሕቶ ይመፅኣኒ ምሽ ኣብ ገሊኡ። ሽዑ ኣነ ከዓ ቀልጢፈ ክነግረኩም ይደሊ። ተረዲእኩምኒ? እዝን እዝን እዩ፣ ክምልሰልኩም ይደሊ ብውሕዱ ብቴሌግራም። ክሳብ ሕጂ ግን ውሑዳት ሰባት ኢና ኣብኡ ዘለና። እቲ ገንዘብ ክትሰድዎ ከለኹም ከዓ ኣገዳሲ እንታይ እዩ? ኩሉ ከምቲ ዝፀሓፍኩልኩም ሬፈረንስ ኮድ ከዓ እንታይ እያ? ወርክሾፕ፣ ኣውስሌንዳሬሽት ኣብኡ ፅሒፈ ኣለኹ። ኩሉ ልክዕ ከምኡ ክኸውን ኣለዎ። ሓደ ከዓ እንታይ ደስ ምስ በለኒ ክትሰድዎ ከለኹም እቲ ገንዘብ እቲ ቲክቶክ ሽምኩም፣ ኣብ ቲክቶክ ሽምኩም በርከ ንብዙሓት ካባኹም የለልዮም እንዴ እቲኦም ሽምኩም ዘይትቕይሩ ካብ ኩሉ እንድሕር ወርሒ ወርሒ ሽምካ ትቕይር ኮንካ፣ ክስታይ የብሉን፣ ትርጉም የብሉን። ንገሊኹም ግን በቲ ናይ ቲክቶክ ይፈልጠኩም እንዴ ሽምኩም ወይ እቲ ናትኩም ፕሮፋይል ርኤ ኣብኡ እንተትፅሕፉሉ ከማን ምስቲ ሬፈረንስ ኮድ ደስ ምስ በለኒ፣ ወይ ኣብቲ ሜሰንጀር ክትፅሕፉለይ ከለኹም ብሜሰንጀር ከዓ ክትሰዱለይ ከለኹም ሕቶኹም ቮይስ ሜሴጅ ኢኹም ትሓትኩለይ። ፐርከ ብትግርኛ እንድሕር ኮይኑ ንዓይ ያ ከቢድ እዩ። ካብ ኩሉ እንድሕር ነዊሕ ኮይኑ ናይ ብዙሓት ከዓ እንድሕር ኮይኑ ክንዲዚ ትግርኛ ከቢድ እዩ ንዓይ። ብቮይስ ሜሴጅ እንድሕር ሰዲድካ ኣሎ ትግርኛ ጌርካ ሽዑ ኣነ ከዓ ብጀርመን እየ ተርጉመላ። ቆፀራ ኣለኒ ማለት እዩ ምስኣ። ቀቅድሚ እቲ ናትና ወርክሾፕ እቲ ሕቶታት ሽዑኡ ንዓኣ የርእያ ብሓንሳብ ንሓልፎ። እሳ ከዓኒ መልሲ ትህበኩም፣ ኣነ ከዓ ብትግርኛ የተርጉመልኩም። እዚ እዩ እቲ ኣገባብ። ስለምንታይ እሞ ንሕና በብሓደ ዜና ሓትት ዝበልኩም ከ ኣለኹም? ከምኡ ከዓ ኣይከውን እዩ። ፐርከ ንሪኦ ኣለና ኣብዚ ቲክቶክ፣ ኣነ ጥራይ ከማ ንሓደ ሰብ ናብ ላዕሊ እንድሕር መፅስ ከምቲ ዝሓሰብካዮ ኣይከውን እዩ። ፐርከ እቲ ሰብ ያ ግዜ ይወስድ፣ እቲ ሕቶ ናቱ ግሉፅ ኣይኮነን። መሊስካ ከዓ እንታይ ኢኻ ትሓትኒ ዘለኻ ዘይምርድዳእ ኣሎ። እዚ ከዓ ኣይከውን እዩ ማለት እዚ። ሕጂ እቲኣ ጠበቓ ውዕል ኣለኒ ምስኣ። ስለዚ እቲ ሰዓታት ናታ፣ ብፅቡቅ ብግቡእ፣ ንኩላትና ክጠቕመና ከም ዝኽእል እየ ዝደሊ እምበር ከምዚ፣ ውሑዳት ሕቶ መሊሳትና ክትከይድ ኣይደልያን እየ። ተረዲእኩምኒ? ብዝከኣል መጠን ዝና ኣብቲ ግዜ ዘለና፣ ብብዝሒ ሕቶ ክንሓታ ድማ ምስቲ ምትርጓም ብትግርኛ ኣነ ከተርጉሞ ስለ ዝኾንኩ ድሮ፣ እቲ ግዜ ስኒ ይጠፍእ ኣሎ። ምስቲ ምትርጓም ብጀርመን ናብ ጥራይ እንተዝነበረ ብሓደ ቋንቋ ሓፂሩ እንተዝነብር ክንዲዚ ግዜ ኣይምስወድአን። ስለዚ ስኒ ኮንሰንትሬሽን የድልየና እዩ። ንዓይ ከማን ንኩላትኩም በቲ ጀርመን ክትሰምዑ ኢኹም ሓንሳብ፣ በቲ ከዓ ትግርኛ ከምኡ እንዳበልና ማለት እዩ። ፒንግ ፖንግ ዓይነት ማለት እዩ። ክንደይ ሕቶ እዩ ዝፍቀደልና ገለ ኢልኩም ከዓኒ በቃ ናትካ ጥራይ ይኹን። ንዓይ ኣገዳሲ እንታይ እዩ? ናትኩም ጥራይ ይኹን ማለት ስኒ ከምዚ 50 ሕቶ ናይ ሓደ ሰብ ክኸውን ኣይክእልን እዩ። በርኪ ናቱ ጠበቃ ክሕዝ ይሕሾ ወይ 20። ግን ኖርማል ምጡን እንድሕር ኮይኑ ሓሙሽተ ድዩ ሽዱሽተ ድዩ whatever፣ እቲ ኣነ በቃ እቲ ትሓቱኒ ኩሉ ክሓታ ክፍትን እየ። ግን ፕሮሚስ ክገብረኩ ኣይክእልን እየ። ኩሉ ክትምልሶ ትኽእል ድያ? ዳይሬክት ድማ ኢላትኒ ከዓኒ ያ ገሊኡ ምናልባት ከማን መሊሰ ከንብብ ኣለኒ፣ መሊሰ ክፍትሾ ኣለኒ፣ ክኸብደኒ ይኽእል እዩ ኢላትኒ። እዚኢታት ግን ያ እሞ ብኸምኡ ኣቐዲምና ክንራኸብ ኢና እኳ ኢለ ኣለኹ ንዓኣ። ግን ኩሉ ኣብቲ ሓፂር ግዜ ኸ መልሲ ክትረኽበልና ድያ እሳ ከዓኒ። በርከ ጠበቃ ማለት እኳ ከማን ኩሉ ኢሚድየትሊ ይፈልጦ ማለት ኣይኮነን። ምሁር ሰብ ስኒ ኩሉ ከም ሓደ ጉግል፣ ክፈልጦ ኣለዎ ናይ ግድን ማለት ኣይኮነን። በርከ ናይ ኤርትራውያን ከዓ ንበይኑ ኬስ ኣሎ። ኣብ ገሊኡ ሕግታት ናይ ንኤርትራውያን ዝተባሃለ ከምቲ ንስኻትኩም ትፈልጥዎ። ሕጂ ንኣብነት ንዓይ ኣገዳሲ ከዓ እንታይ እዩ? ቅድም እንታይ ኢለ ነይረ? በቃ ሓደ ኣርእስቲ ጥራይ ሒዝና ኢና ንኣቱ። ምሻለኩም ከምዚ ስድራ ቤት ጥርናፈ። ግን ሕጂ ብዙሓት ከዓ እንታይ ይብሉኒ? ኖ፣ ኖ፣ ንዓይስ እዚኣ እያ ኣገዳሲት። ሕጂ ንኣብነት ብዙሓት ናብ ዓዲ እንግሊዝ ዶ ክኸይድ፣ እዚ ወረቐተይ ከምዚ ኮይኑ፣ ሕጂ ከምኡ ከዓ ብዙሓት ፅሒፎምለይ ኣሎ። ናብ ዓዲ እንግሊዝ ክኸዱ ዝሓስቡ ዘለዉ። ኣነ ከዓ በጃኹም ሓንሳብ ፅንሑ ይብሎም ኣለኹ ነዚኦም ሰባት። እቲ ሕቶ ናትኩም ንስኻትኩም ከማን ስደድዎ። ማለት ስለምንታይ ኢኹም ክትከዱ በርከ ናይ ወረቐት ሽግር ዘለኩም ብሕልፊ እንድሕር ኮይንኩም ብካልእ፣ እዚ ዓዲ ፀሊእኹም እንድሕር ጥራይ ኮይንኩም ወረቐት ኣለኩም፣ ክትርጉም የብሉን። ብሽግር ወረቐት ግን፣ ከምኡ እንድሕር ፀገም ኣለኩም ፀሓፉለይ። ሽዑ ስኢታት ከማን ክንሓታ ንኽእል ኢና። ሕጂ ንሳቶም ከማን ቀዳምነት ከማን ክህቦም ይደሊ። ስለምንታይ ሕጂ እዮም ክኸዱ ደልዮም ዘለዉ። ከምኡ ግን ከዓ ኩሉ ቀዳምነት ኣለዎ። ብሓፂሩ anyway እንታይ ክገብር ክፍትን እየ? ሓደ ውሱን ግዜ ንኸምኦም፣ ውሱን ግዜ ናይ ስድራ ቤት፣ ውሱን ግዜ ከዓ ናይ ጀርመን ፓስፖርት ክፍትን እየ። ከከም እቲ ሕቶታት ዝመፃኒ እንድሕር ብዙሓት ሓቲትኩም ከዓኒ፣ ብዙሓት ተመዝጊብኩም፣ ብዙሓት ከፊልኩም ከዓኒ፣ ናይ ግድን ብዙሓት ሰዓታት ክንሓታ ንኽእል ኢና። ብዙሓት ማለት ስኒ ሕጂ፣ ሓደ ግዜ ወርክሾፕ ጌርናስ ተወዲኡ ማለት ኣይኮን። ቀዳማይ ነገር እቲ ሽግር ቀጻሊ እዩ። ካልኣይ ነገር፣ እቲ ሕቶታት ናትኩም ኣብ ሓደ መዓልቲ ክንውድኦ ንኽእል ዲና? ብዙሓት እንድሕር ተመዝጊብኩም ስኒ ኣነ ብዝከኣል መጠን ናይ ኩላትኩም ተሓጒስኩም ወይ ጠቒሙኩም ክኸውነኩም ክስምዓኩም እየ ዝደሊ። ማለት እቲ ሰብ ክኸፍል ከሎ ኩሉ ግዜ ትፅቢት ኣለዎ። ሓቁ ከዓኒ እቲ ትፅቢት ናትኩም ስኒ ብዝከኣል መጠን ከማልኣልኩም እየ ዝደሊ። And፣ ካልእ ከዓ፣ እወ፣ ካልእ ኣገዳሲ ከዓኒ እዚ ንፁር እዩ። ጸሊም ገንዘብ ኣይኮነን። በቲ ናትኩም ኣካውንት ኢኹም ትሰድዎ። ናብዚ ሓዋላ ስደዱ ኣይብለኩም እየ። ኖርማል እዩ እዚ። እቶት ናተይ ከም እቶት እዩ ዝቁፀር። እቲ ዝኽፈል ይኸፍሎ። ክስታይ፣ እቲ ምሻለኩም ኣብቲ ናተይ ኣካውንት ስለ ዝመፅእ፣ ናይ ግድን ከዓ ቀረፅ ክኸፍል እየ። እስኻትኩም ከዓኒ፣ ኣብቲ ናትኩም ናይ ቀረፅ መወዳእታ ዓመት ትገብሮ እቲኦም ስራሕ ዘለኩም ማለት እዩ ብሕልፊ፣ ክተመዝግብዎ ትኽእሉ ኢኹም። ኣብኡ፣ ብኸምኡ እየ ከማን እቲ ሬፈረንስ ኮድ ክትፅሕፍዎ ኣለኩም ንምንታይ ወርክሾፕ ከም ዝኾነ ኣብኡ ፅሒፈ ኣለኹ እንዶ። ሽዑ፣ ኣብቲ ናትኩም ሽቶያ ኤክሌርንግ እቲ ታክስ ዲክላሬሽን ይበሃል ብእንግሊዝ። እሱ ክትገብሩ ከለኹም ከም ትምህርቲ ስለ ዝቁፀር ስኒ ከጉድልልኩም ይኽእሉ እዮም ካብቲ ታክስ ናትኩም። ግን ያ ብዙሕ ኣይኮነን፣ 35 ኦይሮ ማለት ስኒ እንድሕር ጌርካዮ ፅቡቅ፣ እንድሕር ዘይገበርካዮ ከዓ ብዙሕ ኣሸጋሪ ኣይኮነን። ግን ንክትፈልጥዎ ኣባይ ጥራይ ዘይኮነ ዝኾነ ሕጂ ናይ ጠበቃ ወፃኢ እንድሕር ኣለካ ከማን ኣብቲ ታክስ ዲክላሬሽን እቲ ናትኩም ክሳይ እቲ ሪሲት ፅቡቅ ጌርኩም ሓዝዎ። ኣብ ከምኡ ከማን ብዙሓት ሰባት፣ ታክስ ዲክላሬሽን ዘይገብሩ ኣለዉ። እዚ ሽቶያ ኤክሌርንግ እቲ ገንዘብካ ከም ዝምለስ ኣብኡ ከማን መዓት ቪድዮ ሰሪሐ ኣለኹ ዘይተረኣየ። Anyway፣ ንስኢታት ከዓ ረኣይዎ ኢኹም፣ ፈትንዎ፣ ፈትሽዎ። እቲኦም ካብ መንግስቲ ትነብሩ ከዓኒ ምናልባት፣ ሕጂ ንኣብነት ኣለኹም ምሽዶ፣ ግን እቲ ሕቶ ግን ንዓኹም ከማን ይምልከተኩም እዩ። እቲ ወርክሾፕ ንዓኹም ከማን ይምልከተኩም እዩ። ንስኻትኩም ከዓኒ ከይተሰከፍኩም ክትከፍልዎ ትኽእሉ ኢኹም። ብርከ ኣብ ብዙሕ እንታይ ይርኢ ኣለኹ፣ ኖ፣ ኖ፣ ኣነ ካብ መንግስቲ እየ ዝነብር፣ ሕጂ ከመይ ገይረ ክሰዶ፣ ሓዋላ ዶ፣ ገለ ዶ፣ ኣብዚ ሓገዝ ከማን ናይን ይግባኣካ እዩ። እንድሕር ክትሕግዝ ዘሊኻ ነሰብ ካብቲ ዘላትካ፣ ኣንኳይ ኣብ ጀርመን ስኒ መፅሓፍ ቅዱስ ከማን 10% ካብቲ ትእትዎ ሃብ ንድኻ እዩ ዝብል። ስለዚ እዚኢታት ኣብዚ ዓዲ ይሰርሕ እዩ። ክሳብ 10% እንድሕር ከም ሓገዝ ንዝኾነ ሰብ ሂብካ ወላ ሓደ ዝሓተካ የለን። ብርከ ኣብዚ ሕጂ ብዙሕ እንደ ዝርኢ ሓዋላ ኣሎ ዶ ብዛ ዓዲ ኣብ ኢዱ ክነቀብሎ ዶ ገለ ኣድላይ ኣይኮነን። ብርከ እስኻ ጥራይ ናይ እቶት ጥራይ ኣይሃልወካ። እቶት እንድሕር ኣለካ ኣገዳሲ ወይ ሓደገኛ እምበር እንድሕር ክትሕግዝ ደሊኻ ክሳብ 10% ይግባኣካ እዩ። ወላ ሓደ ዝሓተካ የለን። ያ ኣነ ሃይማኖተይ ከምኡ እዩ ዝብል ኢልካ በቃ ማለት እዚ ኣይሓቱኻን እዮም ከማን ሶቢዞ። ጥራይ እንድሕር ሕጂ ንኣብነት ፍርቂ ንኻልእ ሰብ ትህቦ ኮይንካ፣ እዋ፣ እስኻ ደኣ ካበይ ትነብር ካልእ እቶት ኣለካ ክብሉኻ እዮም። ኦፍ ኮርስ ከምዚ ግን ኣይትፍርሑ ክብለኩም ይደሊ። ብርኪ ኣብዚ ቲክቶክ ብዙሕ እንዲያ ከምኡታት ዝርኢ። ስለምንታይ እዮም ሓዋላ፣ እሱ ከዓ መሊሱ 10% ክወስድ እዩ ገለ መለ። ሕጂ ነቲ ሰብ ሓገዝ ክመፆ ዝግብኦ እንዳጎደለ እዩ ዝመፅእ። ኣሎራ ክሳራ እዩ ብኩሉ። እስኻ ከማን ካብ ዘይብልካ እንዳሃብካ፣ ስለዚ ስኒ፣ ያ፣ ሕጂ፣ ያ፣ እዚ ስኒ ክስታይ ዘይምፍራሕ ክብለኩም ይደሊ ማለት እዩ። ኣብ ከምዚ ከዓ ከተባብዓኩም ይደሊ። And፣ ያ፣ እንታይ ከዓ ገይረ ኣለኹ ኣብቲ ዩቲዩብ ፕሌይሊስት ኢለ ኣለኹ። ፕሌይሊስት ዝብል እንታይ እዩ? በብኣርእስቱ፣ በርከ እቲ ናተይ ኣርእስቲ ብዙሕ እንድዩ፣ ካብ ሄኪንግ፣ ካብ ክዛብ ናይ ቆለውዕ ዶ፣ ናይ ቁጠባ ዶ፣ ብዙሕ ኣርእስቲ ስለ ዝኾነ፣ ያ፣ ሕጂ ከቢድ እቲ ኣርእስቲ ንዓኻ ዘገድሰካ ክትረኽቦ። ስለዚ እንታይ እየ ክብለካ ዝደሊ? ኣብዚ ዘለኹም ኩላትኩም ፕሌይሊስት ዝበሃል ኣሎ። ኣብ ታሕቲ ሓዲገልኩም ኣለኹ። ኣብቲ ፕሌይሊስት እንድሕር ከይድኩም፣ ኦኬ፣ ንዓይ ስኒ ናይ ቁጠባ ጥራይ ዘገድሰኒ ኢልካ ናይ ቁጠባ ትርኢ። ኖ፣ ኖ፣ ንዓይ ስኒ ናይ ስርሐይ ኣብዚ እዋን እዚ ሽግር ኣለኒ፣ ብስርሐይ እንታይ እንታይ ክጥንቀቕ ኣለኒ ኢልካ ከዓ ናይ ስራሕ ትርኢ። ሕግታት ናይ ስራሕ ወይ ናይ ገዛ ከዓ ንበይኑ ገይረዮ ኣለኹ። ስለዚ፣ እሱኢታት ከዓኒ፣ ክትከታተልዎ ኢኹም። Und dann፣ ያ፣ እዚኣ ኩላትኩም ከዓኒ ኣብዚ ገና ትሓቱኒ ዘለኹም፣ እቲኣ ዩቲዩብ ናትክስ እንታይ እያ ትበሃል ትብሉኒ ከዓ ቀጻሊ ኣብቲ ቲክቶክ ፕሮፋይል ኣላ። ኣብቲ ቪድዮታተይ ቀጻሊ ከምኡ ኢለ ከማን ይጽሕፍ እየ። እንድሕር ከምኡ ዘይረኸብኩም እቲኣ ቲክቶክ ፕሮፋይል ከዓኒ ብላዕሊ፣ ኣበይኹም ትረኽቦ? ኣብ ጉግል ኣቲኹም፣ ኣጆና ትግርኛ ኢልኩም እንድሕር ጽሒፍኩም ናተይ ክትመጽእ እያ። በርካ ኣጆና ከዓ ሳምፓስታት ኣሎ ኣጋጣሚ፣ ግን ይፈልጥ ነይረ ክኸፍቶ ከለኹ፣ ግን እዚኣ ኣጆና ምዚ ግዜና ስለ ትኸይድ ናይ ግድን ኣጆና ክብላ ደልየ እቲኣ ናተይ ቻነል። በርካ ኣጆና ዘብል ግዜ ኢና ዘለና። ቀሊል ኣይኮነን። ስለዚ፣ እምበር ፈሊጠ እየ እዚኣ ታንስ ፓስታስ ከም ዘላ ዝፈልጣ እየ። ብገዛይ ከማን ኣላ፣ ቀደም ይጥቀመላ ነይረ። ኤኒዌይ፣ ሶ፣ ኣጋጣሚ ኣይኮነን እቲኣ። ስለዚ ካልእ ሬክላም እንድዩ ዝመጻኩም ኣጆና ክትብሉ ከለኹም፣ ስለዚ ትግርኛ ወስኹላ። And፣ ካልእ ከዓ እንታይ ሓቲቶምኒ፣ እሞ ከመይ ኢኺ ኣይ ናይ ኣርእስቲ ክትመርፂ ትብሉ ዘለኹም ከዓ መሊሰ ክብለኩም ዝደሊ፣ ዝቀደመ፣ ብብዝሒ እቲኦም ብዝከኣል መጠን ስኒ እቲ ዝቀደመ ዝኸፈለ እየ ክወስድ ዝደሊ። በርከ first in, first out ዝበሃል ኣሎ ብእንግሊዝ። እቲ ኣቐዲሙ ዝመፀ ከም ሪጋ ዝሓዝካ እዩ ነው። ኣቐዲሙ ዝኸፈለ ንዑ እየ ቀዳምነት ክህቦ እምበር፣ እቲኦም ኣብ መወዳእታ፣ ዘተሓላለፍዎ ወይ ዝወድእዎ ኮንትራት ንዕኦም ስኒ በብታራ እዩ በቃ ብሓፂሩ፣ first in, first out ኣብቲኣ መዓልቲ እቲኣ ሽዑ እቲኦም ቀዳሞት እየ ዝገብር። ግን ብዙሕ ሕቶታት ከዓ ኣብ ሓቂ እንድሕር በፂሕና፣ ይደጋገም ይኸውን እዩ። ማለት እዚ ሕጂ ንኣብነት ብዙሓት፣ ሓንቲ ሽግር ዘላቶም ዕድመ ናተይ ነንበይኑ እዩ ገለ ዝብሉ። ስለዚ እንታይ እዩ ትብሉ ዘለኹም ኣብዚ ታሕቲ መሊስኩም ከዓኒ እዚ ከም ባንሆፍ እንድዩ ዝገዛ እዚ ቲክቶክ፣ በቃ፣ እዚኣ ቪድዮ ኣብ ዩቲዩብ ክሰቕላ እያ፣ ኣብኡ ክትረኽብዋ ኢኹም። ስለዚ ሎም መዓልቲ እየ ክገብሮ፣ በርካ ኣገዳሲ መልእኽቲ እዩ እዚ ኩሉ። ካልእ እንታይ ረሲዐ? I think ከምዚ ቁሩብ ኖት እንደ ገለ ዘለኹ። ያ፣ እውን ብዛዕባ ኩሉ ኣርእስቲ እዩ። እቲኦም ኣብ ፋሚሊ ጥርናፍ ናይ ጀርመን ወረቐት ዝደለኹም፣ እቲ ናትኩም ፓስፖርት ካብ 2 ዓመት ናብ ኡንብፍሪስትድ ወይ ናብ 3 ዓመት ክትቅይርዎ ዝደለኹም። ካልእ ኸኒ፣ ገበን ኣብ ቅድሚ ሕጂ ዝነበረኩም። ገበን ማለት እኳ ከዓ ከቢድ ገበን ኣይኮነን። ጸሊም እንድሕር ካብ ሰለስተ ግዜ ንላዕሊ፣ ዘዊር ካብዚ ዓዲ፣ ኣብ ራብዓይ ግዜ፣ ኣብ ሓፂር ግዜ እንድሕር ረኺቦምኻ፣ ኣብ ገሊኡ ዓዲ ድሕሪ ነዊሖም ፖሊስ ዝፅውዑልካ፣ ኣብ ገሊኡ ግን ቀልጢፎም እዮም ፖሊስ ዝፅውዑልካ። ስለዚ፣ እሱ ከም ገበን ኢኻ ትምዝገብ። ኣብቲ ኣንሳይገ ይመጻካ ማለት፣ ኣንሳይገ ማለት ክሲ ማለት እዩ። ክሲ ጥራይ ዘይኮነ ከዓኒ እቲ ናትካ ወረቐት የባላሽዎ። በርከ ወጻእተኛ እንድሕር ኮይንካ ሓደ ክትፈልጡ ዘለኩም ኩሉ ግዜ ዝኾነ ንእሽተይ ገበን ጌርካ ከማን ቀጣ ናብቲ ኣውስሌንዳ ብሕርቲ እያ ትኸይድ። ቀጣ በቃ ከምዚ፣ ያ ኢድን ጓንትን እዮም ንሳቶም። ተረዲኹምኒ? እዚ ከዓ ስለምንታይ እዮም ከምኡ ዝገብሩ? ወጻእተኛ ገበነኛ ኣይደልዩን እዮም ብሓፂሩ። ተረዲኹምኒ? እቲ ዓዶም ያ ከይባላሸው ወይ እንታይ ከምኡ ክትብሎ። ስለዚ፣ ያ፣ ስለዚ ኣብ ከምኡ ዝያዳ ጥንቃቐ እዩ ዘድልየና። በርከ እቲ ንእሽተይ ንብሎ ከማን ስኒ ዓብ ኮይኑ ክጸንሓና ይኽእል እዩ። ከምኡ ከዓኒ እቲ ፊሩንግስዞይግንስ ዝበሃል ኣሎ። ፊሩንግስዞይግንስ ከዓ ይባላሾ። ፊሩንግስዞይግንስ ማለት ከዓ እንታይ እዩ? እቲ ከምዚ ሓደ ሰርቲፊኬት ናትካ፣ እንታይ ዓይነት እሙን ሰብ ዲኻ፣ ገበን ኣለካ ድዩ ገለ ዝብል እንዳ ፖሊስ ኢኻ ተውፅኦ። ኣብ ናይ ጀርመን ወረቐት ክትሓትት ከለኻ ከዓ እሳ ኣገዳሲት እያ። ሕጂ ብዘይጠቅም ኣብ ክንዲ ትኬትካ ትኸፍል 10 ግዜ ጸሊም ከይድካ እንድሕር እቲኣ ፊሩንግስዞይግንስ ተባላሻ ስኒ የሕርቐካ እዩ። በርከ ካብኡ ክቡር ነገር ኢኻ ማለት ስኒ እቲ ንኣብነት ኣብ ኤርፖርት ክትሰርሕ ኣይፍቀደልካን እዩ። በርከ ኣብ ገሊኡ ትካላት ከዓ ናይ መንግስቲ እንድሕር ኮይኑ ወይ ከምዚ ዝያዳ ሴኩሪቲ ዘድልያ፣ ሕጂ እዚ ኤርፖርት ፍራንክፈርት እዩ። ኣብ ዝኾነ ኤርፖርት ክትሰርሕ ኣይፍቀደልካን እዩ። እቲ ናትካ ወይ ኣብ ባንክ ክትሰርሕ ኣይትኽእልን ኢኻ። ኣብዚ ውሱናት ትካል፣ እምነት ዘድልዮ ፊሩንግስዞይግንስ የድልየካ እዩ። ኣብ ከምኡታት ከዓኒ ኣይደልዩኻን እዮም። እሳ እንድሕር እቲ ኣብ ወረቐት ተባላሽያ ከም ዘይእሙን ሰብ ኢኻ ትቁፀር፣ ብዘይጠቅም ነገር ከዓ። ኦኬ፣ ሕጂ ይብለኒ ኣሎ ሓደ፣ በጃ ክንገርና ከመይ ጌርና ካብ 2 ዓመት ክንቅይሮ ቪድዮ ሰሪሐ ኣለኹ ይሕዋተይ። በቃ እዚኣ እየ ክብለኩም ዝኽእል። ኣብዚ መፅአ መሊሰ ክደግሞ ይክእልኒ። And፣ ያ፣ እዚኢታት ክጠቕመኩም ተስፋ ይገብር። ያ፣ ኩለን ኢለ እየ መስለኒ። I hope ወላ ሓደ ይቀየርኩን። ግን ደስ ምስ በለኒ ኣብቲ፣ እቲ ኣካውንት ክትሰድዎ ከለኹም እቲ ገንዘብ፣ እቲ ቲክቶክ ኔም ከዓ እንተትፅሕፍዎ ናይ ገሊኹም ስለ ዝፈልጦ ደስ ምስ በለኒ። ልክዕ ከምዚ ኣብዚኣ ዘላ፣ ያ፣ just for me ንዓይ ማለት እዩ እምበር ወላ ሓደ ወይ ኣብቲ ሜሰንጀር ከማን ብሜሰንጀር ናተይ ከዓ ኣበይኩም ትረኽቦ? ኣብቲ ኮመንት ናይ ዩቲዩብ ክሓድገልኩም እየ። እቲኦም ሕቶ ክትሰዱለይ ትደልዩ። መርሓባ፣ እዚ ናተይ ሞደራተር ከዓ መፅኡ፣ እዛ ኣንበሳ። Thank you። ሕጂ፣ ክስታይ ኣብቲ፣ ቲክቶክ ኣለኩም ኣብቲ ፕሮፋይል ናይ ቴሌግራም ፈትንዋ በጃኹም። ኣብ ቴሌግራም እንተንእከብ ከዓ ደስ ምስ በለኒ። ናይ ወርክሾፕ ናይ እዚ ሜሰንጀር ኣለኩም ኣብቲ ፕሮፋይል and ዩቲዩብ ኣለኩም ኣብቲ ፕሮፋይል። ሕጂ እዚ ኩሉ ክብለኩም ከለኹ ከዓ ስለምንታይ ኩሉ ኣብ ቲክቶክ ዘይትገብሮ እዚ ኩሉ ኮለል ተብልና ዘላ? ናይ ስለ ኩሉ ነናቱ ብልጫ ኣለዎ። ብልጫ ናይ ቲክቶክ እንታይ እያ ቀንዲ? ቀልጢፉ ናብ ኩሉ ሰብ ኣብ ሓፂር ግዜ ክበፅሓለይ። በቃ ብኸማ እየ እዚኣ ላይፍ ዝኣቱ። ብርካ ኣብ ዩቲዩብ ከምኡ እንተዝገብር በቃ ክልተ ሰባት እንተ በዚሕና ኣርባዕተ ሓሙሽተ ምስ ኮና ኣብዚ እዋን እዚ ኣብዚኣ ሰዓት እዚኣ። ብርክ ፎሎዋ የብለይን። ኣብዚ ግን ፎሎዋ ኣለውኒ ድማ ዝኾነ ሰብ ከዓ ዳርጋ ብዙሓት ይፈልጡን እዮም በቲ ቪድዮ ማለት እዩ ብሓፂሩ። ስለዚ፣ ንዓኹም ኣገዳሲ እንታይ እዩ? እቲ ኮመንት ኩሉ ግዜ ፈትሽዎ። ኣብቲ ኮመንት ኣገዳሲ ሓበሬታ ምስ ዝኾነ ቪድዮ ዝኸይድ ይልጥፎ እየ። ግን እንታይ እዩ ዘስተብህል ዘለኹ ኣብዚ እዋን እዚ? ላይዳ በቃ እቲ ኣብ መወዳእታ ቪድዮ ዝሰቐልኳ ጥራይ እያ ትረኣይ። እቲ ካልእ በቃ ኣይረኣይን እዩ። ግን ኣነ እቲ ዝገርመኒ ከዓ እቲ ሾርትስ ከዓ ይረኣይ ብብዝሒ። ሾርትስ ከዓ 1 ደቂቕ እያ። ሾርትስ እዚ ከም ናይ ቲክቶክ ኣነ እኳ ሳክት እየ ዝልጥፎ እምበር ወላ ሓደ ትርጉም የብሉን። እዚ ሓፂር ቪድዮታት ማለት ብዙሕ ትሕዝቶ የብሉን ሓቀይ። ሕጂ፣ እቲ ኣልጎሪትም ግን ነቲ ኣልጎሪትም ይሕግዞ እዩ መታን ሰብ ክርእየልካ እቲ ናትካ ቻነል። ሕጂ ግን ኣባይ እንታይ እየ ኣስተብሂለ? ኣነ ከዓኒ ኩሉ እንድየ ስታቲስቲክ ኣናላይዝ ገለመለ ዝገብር። በቃ እንታይ ኢኹም ትሪኡ? በቃ እቲኣ ናይ 1 ደቂቕ ትሪእዋ፣ እቲኣ ናይ መወዳእታ ቪድዮ ከዓኒ። በቃ ካልእ እቲ ቪድዮ እንድሕር ሰቒለ እቲኣ ቅድሚኣ ዝነበረት ኣይትረኣይን፣ ኣይገርመኩም። ስለዚ እዚ ከዓ፣ ንዓኹም እምበር ንዓይ ኣይኮነን። ብርከ እቲ ጠቃሚ ዝብሎ ቪድዮታት ከዓ ዘይትንከፍ፣ ናይ ስራሕ መሰልካ፣ ናይ እዚ ገንዘብካ ከመይ ኢኻ ትመልሶ፣ እንድዒ እቲ ጠቃሚ ኣነ ዝብሎ እቲ ናይ ገዛ ከም መዓስ እዮም ከውፅኡኻ ዝፍቀደሎም፣ መዓስ ኢኻ ክትተርፍ ትኽእል፣ እንታይ ኢኻ፣ ብዙሓት ኣሕዋትና ሕጂ እንታይ ይፅሕፉለይ፣ ብኸምኡ እየ እቲ ቪድዮታት ከዓ ዝሰርሕ። ብርከ ብብዝሒ ሕቶ ይመፃኒ እሞ እዚኣ ትጠቅም እያ ኢለ ይሰርሓ፣ ሓሙሽተ ወይ 100 ሰባት እንተሪኦማ እዮም ከማን። ስለዚ፣ ሕጂ ኣነ፣ መመሊሰ ከምኡ ክብለኩም ከለኹ እንድሕር ሪኢኹሞ ንዓኹም ኣነ እቲ ዝተሰርሐ ዝተሰሪሑ ኣሎ ንዓይ ወዲኦ እየ። ንዓኹም እዩ ክጠቕመኩም ዝግባኣኩም። ስለዚ፣ እዚኣ ናይ ቢዝነስ ፕላን፣ ቀጻሊ ቢዝነስ ፕላን ይሓቱኒ። ብዛ እቱ ክብል ከለኹ ከምዚ ቢዝነስ ክኸፍት ደልየ። ያ፣ ኣባ፣ ዓመት ጌራ ኣላ፣ ዶሮና መሊኣ እቲኣ ቪድዮ። ስለዚ ንስኻትኩም ኢኹም ወሰንቲ። እዚ ኩሉ ዝገብሮ ዘለኹ መጻኢ ኣለዎ ድዩ ወይ ንግዚኡ ኢና ንገብሮ ዘለና? ብርከ እንድሕር እቲ ገና ይሪኦ እንድየ ዘለኹ እቲ ኩነታት፣ ኣነ ኸ፣ ኣነ ከምኡ እቲ ሕግታት እንዳቐየርኩ እየ ዝኸይድ። እንድሕር ሕጂ ንኣብነት ቴሌግራም የብለይን ስለ ዝበለኒ ሰብ፣ እቲ ናይ ኣካውንት ናምባ ናተይ እቲ ዋጋ ኣብ ቴሌግራም እየ ገይረዮ። ድሕሪት ዝመጻኹም ከዓ ዋጋ 35 ኦይሮ እዩ። እቲ ኣካውንት ናምባ ናተይ ከዓ ኣብ ታሕቲ ክሓድገልኩም እየ። 35 ኦይሮ ክትከፍል ከለኻ ግን ብዛዕባ ኩለን ኣርእስቲ ክትሓትት ትኽእል ኢኻ። እቲ ሕቶ ጥራይ ናትካ ይኹን። ኣብዚ ከዓ ብእምነት ክንሰርሕ ኣለና። ብርከ ሕጂ ንኣብነት ናይ ዘመደይ፣ ናይ ሓወይ፣ ናይ ወዲ ሓወቦይ ኢልኩም ከዓኒ ጠርኒፍኩም ክንደይ ሕቶታት ከይተምፁ ናትካ ክኸውን ኣሎ። ኣብዚ ከዓ ብቕንዕና ክንሰርሕ ተስፋ ይገብር። ብርከ እቲ ናትኩም ብብዝሒ እንድሕር መፂኹም ብብዝሒ ከዓኒ ሰዓታት ኣለና። Very simple economics እያ። በቃ እንድሕር፣ ኖ፣ ኖ፣ 10 ሰባት ጥራይና እሞ ግን፣ 100ን ገለን ሕቶ ኣለኒ እንድሕር ትብሉ ኮይንኩም ንኩላትና፣ ሶሪ፣ ዳን ሓደ ግዜና ንገብሮ። ስለዚ፣ እዚኣ ከዓ ኣላ ክብለኩም ይደሊ። ብርከ እንካን ሃባን ከዓ ክንፈልጥ ኣለና። እዚ ከዓ ኣገዳሲ ይብሎ። And፣ ሕጂ ፅንሕ ኢለ መሊሰ ክኣትው እየ። ብርከ፣ ሓደ ክልተ ኣርእስቲ ካልእ ኣለኒ። ኣርእስቲ ከዓ እንታይ ትደልዩ ኢለ ምሽ ይፅሕፈልኩም ኣብ ብዙሕ ቪድዮ ከዓኒ ወይ ሓቲተኩም ኣለኹ። ኣብኡ ከዓኒ ሱቅ እየ ዝፈልጥ። ኣብዚ ምፅእ ምስ በልኩ ግን ንጥር ኢልካ ሕቶኻ ኣለካ። ንዓይ ግን ከቢድ እዩ ሕቶ፣ ፎን ካብ ዜሮ ከምዚ ማኪና ከማን ክትብገስ ኮላ ስኒ ቁሩብ ክስታይ የድልያ እዩ፣ መበገሲ የድልያ እዩ። ተረዲእኩምኒ? ኣነ ከዓኒ ኩሉ ከም ሓደ ዲክሽነሪ፣ ኩሉ ክነግረኩም ናይ ዝኾነ ኣርእስቲ ስኒ ከቢድ እዩ ክብለኩም ይደሊ። እዚኣ ከዓኒ በጃኹም ትረድኡለይ። ንዓኹም ዝያዳ፣ መዓስ ኢኹም ትኸስቡ ካባይ እቲ ሕቶታትኩም ኣብቲ ዩቲዩብ እንድሕር ኣመዝጊብኩም። ከምኡ እንድሕር ኢለኩም ከዓ ዩቲዩብ መብዝሒ ወይ መዕበዪ እያ ደልያቶ እንዲኹም ትብሉ ቀጻሊ እሱ ጥራይ ኣይኮነን። ከምኡ እንድሕር ደልየ ከማን ይግባኣኒ እዩ። By the way፣ ስኻትኩም ከማን ንረብሓኹም ኢኹም ደሊኹም ንዘለኹም። ኣሎራ ኣነ ከማን ረብሓ እንድሕር ረኺበ፣ it's okay። It's win-win situation። So እዚኣ ከማን ቀጻሊ ክነግረኩም እየ። መወዳእታ ኣብዚ ታሕቲ ዘለኻ ቢዝነስ ውመን ትብለኒ ዘለኻ፣ ርእየዮ ኣለኹ ክንደይ ሻብ። So፣ yes፣ ቢዝነስ ውመን፣ yes፣ እስኻ ከማን ቢዝነስ መን ኩነለይ እስከ በጃኻ። ከምኡ ክብለካ ይደሊ። ኩላትና ነናትና ቢዝነስ እንድሕር ጌርና ንኻልእ ግዜ የብልናን። ቢዝነስ ማለት ከዓ ህይወትካ ምትዕርራዩ፣ ናይ ህይወትካ ምግባር እዩ። Just take care of your own business። በቃ ናትካ ቢዝነስ እንድሕር ጌርካ ናይ ካልእ ሰብ ከዓ ግዜ የብልካን ክትሓስብ፣ ክትዛረብ ወይ ኣብዚ መፂኻ ከምዚኻ፣ ከምዚ ኮንካን ክትብሎ ግዜ የብልካን። ስለዚ ነናትና ቢዝነስ እንተንገብር ደስ ምስ በለኒ። ናይ ትካል ድዩ፣ ናይ ህይወትና ድዩ፣ ነናትና ቢዝነስ እንድሕር ጌርና ከዓኒ ዕዉታት ኢና ንኸውን። So ቢዝነስ መን ወይ ቢዝነስ ውመን ክትብለኒ ከለኻ ንዓይ ዓቢ ኮምፕሊመንት እዩ፣ ደስ ይብለኒ። ንዓኻ ከም ጸርፊ ይመስለካ፣ ንዓይ ግን መሊሱ እዩ ዘዕብየኒ። Yes, I am a business woman. Yes, exactly, because life is about business። ምሽ ኣለካ? ኩሉ መዓልታዊ we sell ourselves። ማለት ኣብ ስራሕ እንድሕር ኬድካ ጉልበትካ ትሸይጥ ኣለኻ። ምስ ሓደ ሰብ እንድሕር ተላሊኻ ናትካ ፐርሶናሊቲ ትሸጦ ኣለኻ። እንድሕር ሓንቲ ኣፍቂርካ ክትእምና ኣለካ፣ እስኻ ስኒ ብሉጽ ከም ዝኾንካ፣ ብሉጽ፣ ናታ ፊውቸር ሃስበንድ ክትከውን ኣሎራ ናትካ ሰብ፣ ናትካ ነብስኻስ ትሸጦ ኣለኻ። ማለት ትሸጦ ማለት ከዓ ክፉእ ኣይኮነን። So ንዓኣ ስኒ ክትእምና ትፍትን ኣለኻ። ስለዚ ቢዝነስ ኒ is everywhere። ንዓና ግን ኣብዚ ናትና ሕብረተሰብ ግን ቢዝነስ ውመን፣ ቢዝነስ እዚኣ ናይ ቢዝነስ እያ፣ እዚኣ ናይ ረብሓ እያ ገለ ሕጂ፣ ቶታሊ ኔጋቲቭ ክስታይ ንገብሮ። No, this is the best what you can do with your life። ቢዝነስ ውመን፣ ቢዝነስ መን ክትከውን ሕሸካ ካብ ኣብ ገለ ተኾርሚምካ ኮፍ ክትብል ወይ ኣብ ሙሉ መዓልቲ ብቲክቶክ ክትውዕል። ተረዲእኻኒ? This is the best thing። ንነብስኻ ባሂልካ ከማን ተሲእኻ ናትካ ቢዝነስ ትገብር። ስለዚ ስኒ እዚ፣ ከም ጸርፊ ትሓስቦ ንዓይ ከም ክስታይ ሽልማ እዩ። ካልእ ከዓ ሓደ ክብለኩም ዝደሊ ኩሉ ግዜ፣ እቲ ቢዝነስ ማለት ኣብ ካልእ ቪድዮ ከማን ክንደይ ሻብ ኢለ፣ ግን ኣብዚ ብዙሓት ከዓ ስለ ዘለና እዚኣ ከዓ ክነግረኩም ይደሊ። ቢዝነስ ማለት እንታይ እዩ? እስኪ ብታሕቲ ጸሓፉለይ። እዚኣ ከዓ ኣገዳሲት እያ። እዚኣ ብጣዕሚ ኣገዳሲት እያ። ቢዝነስ ማለት እንታይ እዩ? እስኪ ሓፂር ጸሓፉለይ ኣብ ታሕቲ፣ ኣነ ከንብቦ እየ ድሓን እየ። I'm multitasking፣ ኩሉ የንብቦ ኣለኹ። ከመይ ኣለኺ ትብሉ ኩላትኩም ይሪኦ ኣለኹ፣ ብሕልፊ ተጸጽብቑ። እቲ ካልእ ከማን። ኦኬ፣ ቢዝነስ ማለት ረብሓ፣ ረብሓ ጥራይ ኣይኮነን። Thank you፣ ዋዕረይ። ትማሊ ርእየካ ነይረ ከማን ኣብቲ ናተይ። ናይ ረብሓ፣ እወ፣ ረብሓ እዩ፣ ግን ቢዝነስ ማለት ብጠቕላላ solving problems or solving other people's problem። በቃ እሱ እዩ እቲ ቢዝነስ። ናይ ካልእ ሰብ ሽግር ክትፈትሕ እንድሕር ክኢልካ፣ በቂዕካ ቢዝነስ ብሉጽ ክትገብር ትኽእል ኢኻ። ኩላቶም እቲኦም ሽግር ናይ ዝኾነ ዝፈትሑ እዮም ከዓኒ መጻኢ ዘለዎም፣ ተረዲእኩምኒ? ብልጫ ዘለዎም። ሕጂ ንኣብነት፣ ኣይፎን፣ ኣይፓድ፣ ገለ ስለምንታይ ንገዝአን? ያ፣ ስለ ንብዙሕ ነገር ዝጠቕመና። ሳምሱንግ ስለምንታይ ንገዝኦ? ስለ ንብዙሕ ነገር ዝጠቕመና። ኣብዚ እዋን እዚ ስኒ ኮምፒውተር ኣብ ኢድና እያ ዘላ። እሳቶም ሕጂ ካብ ቴሌፎን ኖርማል ዝነበረት፣ ሃሎ፣ ከመይ ኣለኻ ትበሃሃል ዝነበርካ፣ ብቴሌፎንካ ናይ ባንክ ናትካ፣ ናይ ኢሜይል ናትካ፣ ኩሉ ትገብሮ። So they solve a lot of problems። ሕጂ እቲኣ ቀዳመይቲ ደሞዝ ዘላትና፣ እዚኦም ሓደሽቲ ብሕልፊ ንኣብነት፣ እቲ ንዓይ ዝገርመኒ፣ እቲ ብዙሓት ብብዝሒ ክትመጽእ ከለዎም፣ ቀዳመይቲ ደሞዝ ሞባይል፣ በቃ እዚኣ እያ። ስለምንታይ? ህይወት እያ እሳ። ብዙሕ ጸገም ስለ ትፈትሓልና፣ ተዘናግዓና፣ ብዙሕ ነገር። ስለዚ ስኒ፣ እንድሕር ናትኩም ሽግር ፈቲሐ ስኒ፣ ኣብዚ እዋን እዚ፣ እቶት ዜሮ እንድዩ ዘሎ፣ ቢዝነስ ኣይኮነን እዚ ናተይ፣ እዚ ሁማኒታሪያን ክስታይ እዩ፣ ካሪታስ በልዎ ኣብዚ እዋን እዚ፣ ግን መጻኢ የብሉን ካሪታስ እንድሕር ተሪፉ ብሓጺሩ ከዓ ክብለኩም ይደሊ። ቢዝነስ ከዓ መኣስ እዩ መጻኢ ዘለዎ? ዊን ዊን ሲትዌሽን እንድሕር ኣለካ። እስኻ ትረብሕ፣ እቲ ሓደ ከዓ ይረብሕ። ክልቴኻ ዊን ዊን፣ ክልቴኻ ትስዕር እንድሕር ኮንካ ካብቲኣ ጉዳይ። ሕጂ ንኣብነት ኣነ ቴሌፎን እንድሕር ሸይጠልካ፣ እቲኣ ቴሌፎን ተሐጉሰካ እያ፣ እስኻ ከዓ ካልኣይ ግዜ ከማን ካልእ ወይ ንኻልእ ሰብ ክትነግረለይ ኢኻ። እቲ ሰብ ከዓ ኣነ ዝሸጠልካ ኣነ እንድሕር ኮይነ ገንዘብ ይረክብ ኣለኹ። ኣሎራ እቲ መጻኢ ኣለዎ ማለት እዩ። እንድሕር እቲኣ ቴሌፎን ጥዕይቲ ዘይነበረት ግን፣ ካልኣይ ግዜ ኣይትምለሰንን ኢኻ። ካልእ ከዓኒ፣ ኣይገዝኣለይን እዩ። እቲ ክፉእ ዘረባ ከዓ ቀልጢፉ እዩ ዝሓልፍ። በርከ ዝኾነ ነገር ከዓ ክፉእ እንድሕር ኮይኑ ኣስተብህሉ። ኣብዚ ማስ ሜድያ ክፉእ እንድሕር ኮይኑ ከም ሓዊ እዩ ሸረር ኢሉ ዝሓልፍ። ሸውዓተ ግዜ፣ ዕጽፊ፣ ክስታይ እቲ ሰብ ኣብ ሓንጎሉ ይሕዞ። እቲ ከክፉኡ፣ እቲ ጸጽቡቑ ግን እቲ ጸጽቡቑ ግን ኣይርእይዎን እዮም። ተረዲእኹምኒ? ጸጽቡቑ ግን ኣይርእይዎን እዮም። ተረዲእኹምኒ? ወይ ኣይስዕብዎን እዮም። በርከት፣ ያ፣ it's positive። እቲ ሓንጎልና ከማን ከምኡ እዩ። Unfortunately፣ ፈቲና ኣይኮናን እኳ ከምኡ። ላይዳ፣ unfortunately ብትግርኛ እንታይ ዝበሃል? እዚ ዶክተር ኣፈወርቂ ከዓ ኣብዚ ይፅሕፈልኩም ኣሎ፣ ፎሎ በልዎ። ጸጽቡቑ ኣነ ሕጂ በቃ እቲ ጽቡቕ ዝገብር፣ no matter who፣ ክስታይ ፎሎ ክንበሃል ይደሊ። ምሽ ኣለኩም? ብርከቲ ሕብረተሰብና ከዓ ንጸጽቡቕ እንድሕር ቀሪብና ኣሎ፣ እዚ ቲክቶክ ከማን ናብ ካልእ ክንቅይሮ ምኽኣልና፣ ንትምህርቲ ድዩ? No, you don't disrupt፣ ዶክተር ኣፈወርቂ፣ ጸገም የለን፣ ደስ ይብለኒ ንዓይ። ዝኾነ ኤርትራዊ ወይ ዝኾነ ሓበሻ፣ ክዕወት፣ ተረዲእኹምኒ? ብርከን እቲ ኮሚኒቲ ናትናስ ዘዕብዮ ማለት እዩ። So ደስ ይብለኒ። ኣብ ካልኦት ከማን ኣብዚ እንድሕር ኣለኹም ናባይ ምጹ፣ ኣነ ከም ዝለኒ ትብሉ ጸገም የብለይን። ኣብቲ ዩቲዩብ ከማን ከምኡ እንድሕር ጌርኩም ደስ ይብለኒ። ወይ ሓድሽቲ ዩቲዩበራት ብርከ ይፈልጦ እየ ከመይ ከቢድ ከም ዝኾነ ኩሉ ስለ ዝሓልፎ ዘለኹ ነቲኦም ሰባት ንጽቡቕ ክስታይ ክትገብሮም፣ ያ፣ እንታይ überzeugen ክትገብሮም፣ ክትእምኖም፣ ንጽቡቕ ከቢድ እዩ። ንኽፉእ ክትእምኖ ንሰብ ይቐልል ይገርመኩም። ንኽፉእ ግን እቲ ክፉእ እንድሕር ኣሎ ግን እቲኣ ኒውስ፣ እቲኣ ሓዳሽ፣ ክስታይ ቀልጢፋ ኣብ ኩሉ ትዘውር፣ እቲኣ ጽብቕቲ ግን ኣይትረኣይን እያ። እዚ ከዓኒ እቲ ማስ ሜድያ ንባዕሉ ከምኡ እዩ። እንድሕር ኣስተብሂልኩም እቲ ከክፉኡ ሽዑ 10 ግዜ ትሪኦ ላዕሊ ይኸይድ፣ እቲ ጸጽቡቑ ከዓኒ ይጠፍእ ማለት እዩ። እቲ ሓንጎልና ንባዕሉ ከምኡ እዩ። ስለዚ ኣብ ከምዚ ከዓ ክንጥንቀቕ ኣለና። ሰብ እንድሕር ኩሉ ግዜ ጽቡቕ ይገብረልና ነይሩ፣ ሓደ ግዜ ተጋግዩ ቂምታ ክሕዘልና ከሎ፣ ኦ፣ ሓንጎለይ እዩ ዝጻወተለይ ዘሎ። ክንጥንቀቕ ኣለና ማለት ስኒ እቲ ናይ ቀደም ክንርስዖ የብልናን። ስለዚ፣ ኣገዳሲ እዩ ዝብሎ እዚ። ከምኡ ክትገብሩ ከለኹም ከዓኒ፣ ist wichtig፣ ንዓኹም፣ ንዓይ ጥራይ ዘይኮነስ ንኹላትና ማለት እዩ ኣገዳሲ። ኣብቲ ናትካ ፕራይቬት ላይፍ፣ ከማን ስኒ እቲ ሓንጎልና ከመይ ከም ዝሰርሕ ምፍላጥ ኣገዳሲ እዩ። እንታይ ኢና ንሓስብ ዘለና ወሳኒ እዩ። እዚኢታት ዘምፁ ትምህርቲ ከማን መዓት ኣለዉ ኣሕዋትና፣ ንዕኦም እንተዝስዕብዎም ከዓኒ ፅቡቅ ነይሩ። በቃ እዚኣ ወርክሾፕ እንድሕር ፅቡቅ ከይዳትልና ካልእ መደባት ከማን ኣለኒ። ንኣብነት ሓደ መደብ ዘለኒ ከማን ገዛ ክትገዝኡ ትደልዩ፣ ከምኡ ትካል ክትከፍቱ ትደልዩ። ሶ እዚኢታት ከዓኒ፣ ግን ከም ወርክሾፕ ኢና ነቕርቦ ማለት እዩ። ግን እዚኣ ወርክሾፕ ትመፅእ ዘላ እሳ እያ ወሳኒት። እዚኣ ከዓ ስለምንታይ ቀዳመይቲ ገይረያ መሲልኩም? ኣገዳሲ፣ ስለምንታይ ከምኡ ገይረያ እዚኣ ወርክሾፕ ስለምንታይ ከምኡ ሓሲበ ኣለኹ? ስለ መብዛሕትኡ ሕቶ ናይ ወረቐት እዩ ዝመፃኒ። ተረዲእኻኒ? ስለዚ፣ ኣገዳሲ እዩ፣ ንኩላትና ናይ ወረቐት ከዓኒ፣ ያ፣ ኣገዳሲ እዩ። በርከ ቅሳነት የስእነና ኣሎ። እንድሕር ወረቐት ዘይብልካስኒ ንክትሰርሕ ወይ ንመፃኢ ክትሓስብ 10 ግዜ ጠበቓ ክትከፍል ኣለካ። So it's very difficult፣ ይርድኣኒ እዩ። ኣለዉ ከማን ክንደይ፣ ሕጂ ሓደ ኣሎ ቆልዓ ካብ ፈረንሳ ዝዝውለለይ ኣጋጣሚ ብገለ ኣብ ዝተላለኒ፣ ያ፣ ተበጊሶም ዘለዉ ናብ ዓዲ እንግሊዝ። ነዚኦም ከዓኒ እንታይ ደስ ምስ በለኒ ኣሕዋተይ፣ ነዚኦም ኣብ መገዲ ናብ ዓዲ እንግሊዝ ዘለውስ እስኻትኩም ዓዲ እንግሊዝ ዘለኹም ስኒ እንታይ ምኽሪ ትህብዎም? ኣብ ጀርመን ክተርፉ ዶ ምስ ሓሾም ወይ ከመይ እንታይ እንተገበርና ይሓይሽ ክብለኩም ይደሊ። በርከ፣ እዚ ከዓ ኣገዳሲ እዩ ኣሕዋተይ። በርከ እቲኦም መሊስካ ካብ ዜሮ ክትጅምር ቀሊል ኣይኮነን። ብሕልፊ እዚኦም ንኣሽቱ ኣብዚ ክርተት ኢሎም ክንደይ ዓመት ብዘይ ወረቐት፣ ሕጂ ከዓ መሊሶም ብዘይ ወረቐት ላጋ ካብ ዜሮ ኢድካ ክትህብ መሊስካ ከዓ ኣብኡ ክትፅበይካ ክትክእሎ ዲኻ ኸኒ እቲ ሓድሽ ቻሌንጅ ማለት እቲ ግዜ ስኒ እንኳይ፣ ዓዲ ምቕያር ገዛ ምቕያር ከማን ቀሊል ኣይኮነን። ክንደይ ኤነርጂ እዩ ዝውድኣልካ። ስለዚ ከምኡ ክብለኩም ይደሊ። And የቐኒየለይ ክሳብ ሕጂ ፅኒልኩም ክሳብ መወዳእታ ምስማዕኹም፣ እዚኣ ተኣኽለና፣ እዚኣ ቪድዮ ከዓ ከይትነውሕ፣ ብርክ ኣብ ዩቲዩብ ክሰቕላ ስለ ዝኾንኩ እንዳነውሐ፣ ግን ብዙሓት ስለ ዝኾንኩም ካብቲ ወርክሾፕ ወፃኢ ከማን ብዙሕ ተዛሪበ ኣገዳሲ ዝበልክዎ። And እንዳን መወዳእታ ክብል ዝደሊ ኣብዚ ክንደይ ፅቡቅ ኮመንት ይርኢ ኣለኹ። እቲኦም ፅቡቅ ትፅሕፉለይ፣ thank you። እቲኦም ክፉእ ትፅሕፉ ዘለኹም ከዓኒ፣ ሻደ ንነብስኹም ኢኹም ትጎድኡ ዘለኹም። እዚኣ ከዓ ኩሉ ግዜ ክብለኩም ይደሊ፣ ንዓይ ኣይኮንኩም ትጎድኡ ዘለኹም። ስለዚ ስኒ፣ እንድዒ ክስታይ፣ I hope ዝኾነ ሓገዝ ክትረኽቡ፣ it's not okay። ማለት ስኒ፣ ከምዚ መፂኻ ከምኡ ጌርካ ስኒ እንድዒ እንታይ ትርፊ ይሓድገልካ? I don't know። ግን something is wrong with you እዩ ዘርእየኒ። Something ገለስ ፀገም ኣለካ። ስለዚ ዝተደንግፁን ኢኹም ከማን ሓቂ ክብለኩም ኣብዚ መፂኹም ከምኡ ክትገብሩ፣ ያ ኣይትፈልጡኒ፣ ኣይትጥይቁኒ፣ whatever። ማለት እንተትፈልጡኒ ከማን ስኒ ዳይሬክት ክትድውሉለይ ይሕሸኒ ካብ ከምዚ። ስለዚ ስኒ፣ ንነብስኹም ኣይትዳኽሙ፣ ንዓኹም ኣይፅቡቕን እዩ። ተደሪቡ ከዓኒ ክፉእ እዩ ዘጓንፈኩም። እዚኣ ከዓ ይኣምነላ እየ። Karma is a bitch ይበሃል። ብዘይ ምኽንያት ኣይኮነን። እቲ ዝዘረኣኻዮ እዩ ዝፀንሓካ። እቲ ዝዘረኣኻዮ ኢኻ እንታይ ዝበሃል? ያ፣ ትዓፅድ ድዩ ዝበሃል ብትግርኛ? ኣብ ኩሉ ቋንቋ ከዓ ኣላ እዚኣ። እዚኣ ከዓ ፍልጥቲ እያ፣ ኣብ ኩሉ እያ። ብርግጥ እንድሕር እስኻ፣ ዓኽ ጥኡፍ ትብለሉ ኮይንካ ንሰብ፣ ያ፣ ፅባሕ ንግሆ ከዓ ኣብ ካልእ ከምኡ ክጋጥመካ፣ ክገርመካ ግን የብሉን። ብርግጥ ኔጋቲቭ እንድሕር ኮይንካ፣ እቲ ኣተሓሳስባኻ ኔጋቲቭ እንድሕር ኮይኑ፣ ኔጋቲቭ እዩ ዝፀንሓካ። ኣብኣ ከማን ሓደ ግዜ ላይፍ ክኣትው እየ። እቲ ናትና ኤነርጂ እንታይ ዓይነት ሌቭል ኣለዎ? ስለምንታይ ኢና ኸኒ? Of course, sometimes ኩሉ ግዜ ሕጉስ ክትከውን ኣይትኽእልን ኢኻ። ኣነ ከማን ኩሉ ግዜ ሕጉስቲ ኣይኮንኩን፣ እዚ ክትፈልጥዎ ኩላትኩም። ግን፣ ክስታይ ኣሎ። እዚ እቲ ኤነርጂ ናትካስኒ ናይ ወዲ ሰብ፣ እቲ ናቱ ኤነርጂ ከዓ እዩ ዝፀንሖ ኣብቲ መፃኢ ናቱ። እዚኢታት ግን ንበይኑ ከምፃልኩም እዩ ሓደ ግዜ፣ ብርኪ ኣገዳሲ ይብሎ። ኩላትና ኣብዚ ዘለና ፎሎ ንበሃሃል። ንኩላቶም ፅቡቅ ዝቕርቡልና ዘመዕብሉና ከዓ ፎሎ ንበሎም፣ ከም ዶክተር ተኽለ ኣፈወርቂ ኣነ ብጣዕሚ እየ ዘድንቆ። ካልኦት ኣሕዋትና ከዓ ከምኡ። ስለዚ ሰሰናዩ ትምነየልኩም። Thank you። ክሳብ ሕጂ ምሳይ ምፅናሕኩም ብዙሓት ሰባት ተኣኪብና፣ ብከምኡ ከዓ እዚ ኣርእስትታት ወሲኸ ፅንሕ ኢለ ካልእ ከምፅእ እየ። በርከ እዚኣ ሎሚ ቅነ ስለምንታይ ብዙሕ ዝኣቱ ዘለኹ? በርከ፣ ከምዚ ከማን ላይፍ ኣትየ ይፈልጥኒ ከምዚ ሎሚ ቅነ እዚኣ ወርክሾፕ ክትፍለጥ። በርከ እቲ ፀገም ዘሎ ናይ ቲክቶክ እንታይ እዩ? ያ፣ ብግዚኡ ኣይረኽቦን እቲ ሓበሬታ እቲ ሰብ። ሕጂ ንኣብነት ቅድሚ ሕጂ ናይ እዚኦም ተምሃሮ ክንድዚ ገንዘብ ብጥርሑ ካብ መንግስቲ ይወሃቡ ኢለ ምፅእ ምሽ ነይረ። ክንደይ ሻብ ሼር ኢለያ፣ ኣብ ኩሉ ከይደ ገዛ ከማን ኣብ ገሊኡ ገዛ በጃኹም ሼር በሉለይ ገለ ኢለዮም፣ ግን ዝገበሮ ብዙሕ የለን። ኤጋል፣ ፈቲነ ግን ኣነ ምሽዶ፣ ሕጂ ግን ድሕሪኡ እቲኣ ዕለት 30 ወርሒ 9 ምስ ሓለፈት የቐኒለይ ይብሉን ኣለዉ ገሊኦም። ግን ሓሊፉ እዩ ድሮ ኦሮማይ ብርኪ ክሳብ ዕለት ሙሉእ ዓመት እያ ነይራ ከዓ። ካብ ዝሓለፈ፣ ካብ መጀመርያ እዚ ዓመት ክሳብ ዕለት 30 ወርሒ 9 ኢኻ እቲ ገንዘብ ክትሓተሉ ዝፍቀደልካ ነይሩ። ድሕሪኡ እንድሕሪ ሓቲትካ ሓሪራ ማለት እያ። ስለዚ እዚኣ ወርክሾፕ ከዓ ንሰንበት ስለ ዝኾነት ቀጻሊ ክኣቱ እየ። እዚኣ ሰሙን እዚኣ ከም ፕሮጀክት ሒዝያ ዘለኹ። ኣብ ዝኾነ ግዜ ሕቶ እንድሕር ኣለኩም ኣብቲ ዩቲዩብ ይኹን ትሓድጉለይ፣ ኣብዚ መፂእ ከዓ ክምልሶ እየ። ከምዚ ዝሓለፈ መዓልትታት ዝገበርኩ በብሓደ ስሒበኩም ናብ ዝላዕሊ፣ እንታይ ከም ዘጓነፈኒ ከዓ ኣብቲ ቪድዮ ብካልእ ትርእይዎ ኢኹም። ስለዚ ከምኡ ከማን ክቕንሶ እየ። ከምዚ በብሓደ ፀዊዕኻ እቲ ግዜ ጥራይ ኢኻ ትናውሕ እምበር ወላ ሓደ ትፈትሕኒ ኢኻ። ነቲ ሰብ ኣብ ታሕቲ ዘሎ ተፀብዮ፣ ናትካ ግዜ ተባኽኖ። ስለዚ፣ እቲ ሕቶ እንድሕር ኣለዉ ግን ገያነ ናብ ላዕሊ ክትመፁ ትኽእሉ ኢኹም። ኣብኡ ክምዝገብ ኣለዎ ኣብቲ ዩቲዩብ። ያ፣ እቲ ዩቲዩብ ዘይረኸብኩሞ ከዓ ኣብቲ ቲክቶክ ሕደጉለይ፣ ግን ክትረኽብዎ ትኽእሉ ኢኹም። ኣጆና፣ ትግርኛ ኣብ ጉግል ግበሩ ወይ ድማ ኣብ እቲ ናተይ ቲክቶክ ፕሮፋይል ኩሉ ክትረኽብዎ ኢኹም። And ያ፣ የቐኒለይ ብጣዕሚ የመስግነኩም ንኩላትኩም። Thank you። ብጣዕሚ ተሓጒሰ። ብዙሓት ሰባት ዝፈልጠኩም ኣብዚ ርእየኩም ኣለኹ። ሰሰናይቱም ነልኩም። And ሕቶኹም ከዓ ኣይትረስዑ። See you later. Thank you. Yeah, it is always, was? It's place. ያ፣ እወ፣ ቀልጢፈ፣ እወ። እወ። ኖ፣ እንታይ ድዩ መሲልካ ዶክተር ኣፈወርቂ ሓቅኻ፣ ከምዚ ነዊሕ ክጸንሕ ኣይደለኹን፣ እቲ ቪድዮ ከይነውሕ ኢለ። እቲ ቪድዮ እንድሕር ነዊሑ ከዓ እቲ ሰብ ኣይከፍቶን እዩ፣ እሱ እዩ እቲ ጸገም። So፣ በቲ ሓደ ወገን ስለዚ ድሓር፣ እቲ እንድሕር ሕቶታት ብዙሕ ኣሎ፣ መሊሰ ክኣትው እየ። ኣብቲ ክስታይ እንድሕር ሓዲግኩሞ፣ ኣብቲ ዩቲዩብ እንድሕር ሕቶ ብዙሕ ዘየለ ከዓኒ ካልእ ኣርእስቲ ሒዘ ክመጽእ እየ፣ ግን መሊሰ ከዓ ክነግረኩም እየ ናይዚ ክስታይ። Thank you፣ ንኩሉ። የቐኒለይ ንግዜኹም። Bye. Bye.